እስኪ ርእስኻ ሕተት ስለምንታይ እዮም እቶም ብጣዕሚ ተፍቅሮም ሰባት እኳ ሓደ ግዜ ዘይሰምዑኻ? ስለምንታይ ከ እሺ ብዝበልካ ቁጥሪ ክብርኻ ዝቕንስ? ምኽንያቱ ንስኻ ንሰባት ብጣዕሚ ቀሊል ሰብ ስለ ዝኾንካ እዩ። ማለት እውን ከም ኣየር ኣብ ኩሉ ቦታ ስለ ትርከብ ዋጋ ዝህበካ ድማ የለን። ኣብ ዓለም ብነፃ እንረኽቦን ኣብ ኩሉ ሰከንድታት እነትንፈሶ ኣየር ኣሎ። ከም ዝፍለጥ ኣየር ንህይወትና ኣዝዩ ኣገዳሲ እዩ። ነገር ግን ንኣየር ክብሪ ትህቦ ዶ? ኣይትህቦን። ስለምንታይሲ? ምኽንያቱ ኩል ግዜ ምሳና ስለ ዘሎ እዩ። ብበዝሒ ኣሎ ንሓንቲ ሰከንድ እኳ ኣይርሕቐን። ተሓሓዘ ሕጂ ድማ ብዛዕባ ወርቂ ሕሰብ። ወርቂ ክትትንፍሶ ኣይትኽእልን፣ ክትበልዖ እውን ኣይትኽእልን። ነገር ግን ወርቂ ኣዝዩ ክቡር እዩ። ምኽንያቱ ድማ ንምርካቡ ኣዝዩ ኣጸጋሚ ስለ ዝኾነ እዩ። ኣብ ሳይኮሎጂ ዘይዕጸፍ ሓደ ሕጊ ኣሎ። ንሱ ድማ እንታይ እዩ ትልካኒ? ምርካብ ክብርኻ የጉድል፣ ዘይምርካብ ግን ዋጋኻ ይውስኽ ዝብል እዩ። ኩል ግዜ ንሰባት ድልውት ትኸውን ተዳኣ ኮይንካ፣ ኩል ግዜ ስልኪ ክድወለካ ከሎ ብቕጽበት እተልዕል እንተኾንካ፣ ኩሉ ግዜ እሺ እትብል እንተኾንካ ሰባት ከም ኣየር ክርሕቑኻ ይጅምሩ። ዋጋኻ ይጠፍእ። ሰባት ከኽብሩኻ ጥራሕ ዘይኮነስ ክናፍቑኻ ዝገብር ሓደ ሕጊ ክነግረካ እየ። እዚ ሕጊ እዚ ሕጊ ምስኣን ስኬርሲቲ ፕሪንሲፕል ምትግባር የድሊ። እቲ ውሩይ ናይ ስትራቴጂ በዓል ሞያ ሮበርት ግሪን 48 ሎው ኦፍ ፓወር 48 ሕግታት ስልጣን ኣብ ዝብል መጽሓፉ ሕጊ ቁጥሪ 16 ከምዚ ክብል ኣስፊርዎ ኣሎ። ክብርኻን ኣድናቖትካን ንምውሳኽ ዘይምርካብ ወይ ከዓ ዘይምስኣን ተጠቐመሉ። ኣብዛ ነብረላ ዘለና ዓለም ብበዝሒ ዝርከብ ነገር ኩሉ ዋግኡ ይወርድ እዩ። ብበዝሒ ኣብ ዝተረኣኻሉን ዝተሰምዐኻሉን ቁጥሪ ታራ ትመስል። እስኪ ሕሰብ፣ ሓደ ውዱይ ሰብ ስለምንታይ ኢና ነኽብሮ? ኩል ግዜ ኣብ ከባቢኡ ስለ ዘይውዕል እዩ። ክረአ ብዘለዎ ቦታ ጥራሕ እዩ ዝረአ። ንስኻ ግን ኣብ ኩሉ ቦታ ትረአ፣ ኣብ ኩሉ ርእይቶታት ኮመንት እትገብር እንተኾንካ፣ ኣብ ኩሉ ዕላል እትኣቱ እንተኾንካ ሰባት በኣኻ ይሳላቸው፣ ምስጢራውነትካ ይጠፍእ። ናትካ ምህላው ዕድል ምዃን ተሪፉ ጾር ይኸውን። ምዚ ተተሓሓዘ ሓደ ታሪክ ክዕልለኩም። ኣብ መበል 18 ክፍለ ዘመን ሓደ ኣዝዩ በሊሕ ናይ ንጉስ መማኸርቲ ነበረ። እዚ ሰብ እዚ ንጉስ ኣብ ዝደለየሉ እዋን ብዝፀውዖ ቁጥሪ ድሕሪ ሕዲት ደቃይቕ ፍልሊ ኣብ ቤተ መንግስቲ ይርከብ ነበረ። ንጉስ ሓደ ነገር እንተደልዩ መማኸርቱ ኣብዚ የሎ ይበሃል ነበረ። ፈለማ ንጉስ ብጣዕሚ ፈተዎ። ነገር ግን ድሕሪ ጻኒሒት እቲ ዓብዪ መማኸርቲ ናይቲ ንጉስ ኣብ ቅድሚት ንጉስ ዘለዎ ዋጋ እናቐነሰ መጸ። ንጉስ ኣብቲ ሰብ ክላገጽ ዘረብኡ ከቃልልን ከም ተራ ኣገልጋሊ ክሪኦ ጀመረ። ስለምንታይ ትልኩምኒ? ምኽንያቱ እቲ መማኸርቲ ዘይጠፍእን ኩል ግዜ ኣብ ትሕቲ ኢዱ ዘሎ ታራ ነገር ስለ ዝኾነ እዩ። እቲ ኩሉ ጥበቡን ፍልጠቱን ብበዝሒ ስለ ዘቕረበ ክብሮ ጥፍኦ። ኣብዚ እዋን እዚ እቲ ናይቲ ንጉስ መማኸርቲ ሓደ ነገር ኣስተውዕለ። ማለት እውን እቲ መማኸርቲ ገይጉኡ ተረድአ። ሓደ መዓልቲ ከይተዛረበ ብሃንደበት ካብ ቤተ መንግስቲ ጠፍአ። ሓሚመሎ ብዝብል ወረ ጥራሕ ተሰምዐ። ኣብተን 3 ተዋርሕ ግን ቤተ መንግስቲ ተናወፀ። እቲ ንጉስ ውሳነታት ክውስነ ጸገሞ። ኣብ ዙርዩ ዝነበሩ ኩሎም ተደናጊሮም ናይቲ ሰብ ምኽርን ብልሓትን ጸሚእዎም። ኣብቲ እዋን እቲ ንጉስ ሓደ ነገር ተረድአ። እቲ መማኸርቱ ክንደይ ናይ ዝኣክል ክቡር ከም ዝነበረ ተረድአ። ድሕሪ 3 ወርሒ እቲ መማኸርቲ ክምለስ ከሎ ንጉስ ካብ መንበሩ ተሲኡ ብኽብሪ ተቐበሎ። ኣብዚ ክትርድእዎ ዘለኩም ሓደ ነገር እቲ ናይቲ ንጉስ መማኸርቲ ፍልጠቱ ኣይወሰኸን፣ መንነቱ እውን ኣይተለወጠን። እንታይ ረኣትልኩም ግን ዝተለወጠ ሓደ ነገር ጥራሕ እዩ። ንሱ ድማ ምርሓቕ እዩ። ናይቲ መማኸርቲ ምርሓቑ ናይቲ ንጉስ ዓይኒ ከፈቶ። ስለዚ ካብዚ ታሪክ እዚ ብዙሕ ተማሂርኩም ኢለ ይግምት። እዚ ታሪክ እዚ ምስ ባዕልና ክነተኣሳስሮ ከለና ናትካ ምርሓቕ እውን ንሰባት ዓብዪ ትምህርቲ ክኸውን ኣለዎ። ኩል ግዜ እንተሃሊኻ ትነዓቕ፣ ሓሓሊፍካ እንተሃሊኻ ግን ትኽበር። ኣብዚ ክትርድኡን ዝደልዩ ሓደ ነገር ፍቕርን ኣድናቖትን ዝምንጩ ካብ ዘይምህላው እዩ። ሓደ ሰብ ብጣዕሚ ተፍቅሮ ካባኻ ክርሕቕ ከሎ እዩ ብዛዕባኡ ትሓስብ። ማለት እውን ትናፍቆ፣ ዝነበረኩምን ዘሕለፍኩምን ጽቡቕ ግዜ ትዝክሮ። በኣንጻሩ ኣብ ትሕቲ ፍንጫኻ ዘሎ ሰብ ግን ኣይተድንቖን። እዚ ናይ ወዲ ሰብ ተፈጥሮ እዩ። ነቲ ዘይብሉ ምምናእ እዩ። ነቲ ዘለዎ ነገር ግን ናይ ምንዓቕ ባህሪ ኣለዎ። እዚ ተፈጥሮ ናይ ወዲ ሰብ እዩ።
ኣብዚ እዋን እዚ ዓብይ ጸላኢ ክቡር ሶሻል ሚድያ እዩ። ኣብ ኩሉ ደቃይቕ ኣበይ ከም ዘለኻ ፎቶኻ ትልጥፍ፣ እንታይ ትበልዕ ከም ዘለኻ ትዛረብ፣ ኣብ ኩሉ ሰከንድ ኦንላይን ኢኻ። ኣብ ኩሉ ሰከንድ ኦንላይን ኢኻ ማለት ንሙሉእ ዓለም ሓደ መልእኽቲ ትሕልፍ ኣለኻ ማለት እዩ። ንሱ ድማ ኣነ ስራሕ ዘይብለይ ታራ ሰብ እየ ትብል ኣለኻ ማለት እዩ። ኣብ መወዳእታ ሓደ ነገር ክነግረኩም፣ በሊሕ ሰብ ህይወቱ ሚስጥር እዩ። ኣበይ ከም ዘሎ፣ እንታይ ይሰርሕ ከም ዘሎ፣ እንታይ ይሓስብ ከም ዘሎን ማንም ኣይፈልጦን። ክትጠፍእ ከለኻ ሰባት ኣበይ ከይድ ኢሎም ክሓቱ ዕድል ሃቦም። ኣብ ስቕታኻ ውሽጢ ሓይሊ ኣሎ። ኣብ ኩሉ ኮመንት ኣይትሳተፍ፣ ኣብ ኩሉ ግሩፕ እውን ኣይትዕልል። ክትዛረብ ከለኻ ሰባት እዝኖም ሂቦም ክሰምዑኻ ብሓፂርን ብዕምቀትን ተዛረብ። ኣብ መወዳእታ ሓደ ነገር ክነግረኩም፣ ዘይምርካብ ማለት ደቂስካ መውዓል ማለት ኣይኮነን። ዘይምርካብ ማለት ኣብ ስቕታ ውሽጢ ብርቱዕ ፃዕሪ ምግባር ምስራሕ ማለት እዩ። ሰባት ንዓኻ እንተዘይረኣይኻ እኳ ስራሕኻ ግን ይርእይዎ እዮም። ውፅኢትካ ክመፅእ ከሎ ግን ድምፁ ካብ ዘረባኻ ንላዕሊ ዓዊሉ ይጫደር። እቲ ዓብይ ሳይንቲስት ኣይዛክ ኒውተን ንዓመታት ንወይኑ ተፈልዩ ይሰርሕ ነበረ። ኣብ ማእኸል ሰባት ኣይርከብን ነበረ። ነገር ግን ዘውፅኦም ሕግታት ክሳዕ ሎሚ ንዓለም ይመርሕዎ ኣለዉ። ንስኻ እውን ኣብ ስቕታ ውሽጢ ስራሕኻ ህነፅ። ክትምለስ ከለኻ ግን እተፈለኻ ሰብ ኮንካ ተመለስ። ሰባት ናትካ ለውጢ ክርእዩ ከለዉ ናትካ ምርሓቕ ንፅቡቕ ከም ዝነበረ ይርድኡ። ኣብዚ ጉዳይ እዚ ግን ጥንቃቐ ክትገብረሉ ዘለካ ዓብይ ነጥቢ ኣሎ። ሮበርት ግሪን ከምዚ ይብል፣ ፈለማ ርእስኻ ኣፋልጦ፣ ተፈላጥነት እውን ርኸብ። ሓንሳብ ተፈላጥነት ምስ ረኸብካ ሰባት ምስ ኣደነቑኻ ግን ጥፋእ። ገና ከይፈለጡኻ እንተጠፊኻ ይርስዑኻ እዮም። ምስ ፈለጡኻን ምስ ፈተውኻ እንተጠፊኻ ግን ይናፍቑኻ። ስለዚ ፈለማ ብስራሕኻን ብመንነትካን ኣሰርካ እምበር ድሕሪኡ ግን ምርሓቕ ፍጠር። ሽዑኡ ዋጋኻ ሰማይ ክትንክፍ እዩ። ኣብ መወዳእታ ሓንቲ ተወሳኺት ቲፕ ክነግረኩም፣ ኣንበሳ ኣብ መዓልቲ 24 ሰዓት ይድቅስ እዩ። ኩል ግዜ ክጫድርን ክጎይን ኣይትሪኦን። ሱቕ ኣብ ዝበለሉ እዋን ኢና ንፈርሖ፣ ምክንያቱ ክትስእ እንከሎ እንታይ ክገብር ከም ዝኽእል ስለ ንፈልጦ። ንስኻ እውን ከም ኣንበሳ ኹን፣ ኩል ግዜ ኣይትጫደር፣ ኩል ግዜ ኣይትረኣይ። ምህላውካ ክብር ግበሮ። ሰባት ዋጋኻ ክፈልጡ እንተደሊኻ ምርሓቕ ልመድ። ክብሪ ኣይልመንን፣ ብግብርን ብጥበብን እዩ ዝዕደል። ክብራት ተኸታተልትና ክሳዕ መወዳእታ ስለ ተኸታተልኩምኒ ብኽብሪ ምስገን። ንቻነልና ላይክና ሼር ብምግባር ቻነልና ሓደሽ ዝኾንኩም ሳብስክራይብ ብምግባር ናይ ቻነልና ቤተሰብ ኩኑ። ኣብ ዘለኹም ሰላም ኩኑለይ ቻው።